እንደምታዩት በመጀመሪያ ደረጃ ላይ እቺ አርያም ሰባቱ የተባለች ስሟን ቀለል ለምን አታረጉት? አዲያም ሰባቱ የምትባል እቺ ነች ዋና እንደዚህ የነካካች ወጣ በጥይታናት የምትለዋሉ እቺ ነች አሉ። አዲስ አበባ ልጅ ከመነካካት ተቆጠብ። ወይን ታይብሉ ንመን ይጎዶ ዘይ ፎልቱ ዘዛረውለው ምናል ባዛናይ አሉሙ ስምዑዋ አዲስ አበባ ዘለኹም ኤርትራውያን ቡሽት መስመር ዝመጸል ብዙሕ መልእኽቲ ኣሎ መርትዖ ዘለዎ ዶኩሜንት ዘለዎ ቡሽት መስመር ዝመጸል ዶኩሜንት ኣሎ ኣብ ኣዲስ ኣበባ ዘለኹም ኤርትራውያን ኣነሽ ማንተ ናይ ፈልጠኒ ቀሸ ንፀዋዕ እዩ ኣብ ኣዲስ ኣበባ ኮይንኩም ምስ ብልፅግና ፓርቲ ኮይንኩም ህዝቢ ተጠቁሙ ዘለኹም ተጋሩ ካብ መዓልቲ ናብ መዓልቲ ዝርሸኑ ዘለዎ ኣብ ኣዲስ ኣበባ ኣብ ሙሉእ ኢትዮጵያ ኣብዛ ሰዓት እዚኣ ንትግራዋይ ፀቢባቶላ ኣብ ሓራ ዘይወፀ ከተማታት ናይ ኢትዮጵያ ሰላም ኣብ መላእ ዓለም ትርከቡ ኣሕዋትን ኣሓትን ኣብ ዝተፈላለየ ቦታታት ኮይንኩም ኣብ ሽግርን መከራን ፀበባን ስደትን እትርከቡ ኣምላኽ ሰላም ኣውሪዱ ይተዓርቐና ኩልና እውን ናብቲ ንኣምኖ ኣምላኽ ፀሎት ክንዕርግ ይግባእ። ቀጢለ ክብሎ ዝደሊ እዚ ኣብ ማሕበራዊ ገጻት ኣድያም ንተጋሩ ተእስራ እንዳተባሃለ ኣነ ብዘይወዓልክዎን ክውዕሎ እውን ዘይክእል ተግባራት እንዳቃላሕኩም ንነብስኹም ኣጋጊኹም ንኻልኦት ሰባት እውን ተጋጊዩ ዘለኹም ሰባት በጀኹም ካብዚ ኣዝዩ ኣፀያፍ ዝኾነ ነገር ንቆጠብ። ምክንያቱ ኣነ ነዚ ነገር እዚ ፈፂመ ኣይወዓልክዎ ንኽውዕሎ እውን ክእለት ይኹን ተበግሶ የብለይ ሞራላዊ ሕልናይ እውን ኣያፍቅደለይ እዩ። እቶም ከምኡ ትብሉ ዘለኹም ሰባት እውን መሰረት ዘይብሉ ውፁእ ሓሶት ምዃኑ ትፈልጡ ኢኹም። ምናልባት እቶም ፅልኢ ንምፍጣር ኮነ ኢልኩም ከምኡ ትገብሩ ዘለኹም ሰባት ንኸንቱ ኢኹም ትደኽሙ ዘለኹም። ምክንያቱ ካብ ሓሶት ዝፍጠር ወላ ሓንቲ ነገር የለን። ምናልባት ንግዜኡ ፅልኢ ክትዘርኡ ትኽእሉ ትኾኑ፣ ንሓዋሩ ግን መሰረት ዘይብሉ ጠቐነ ተመሊሱ ንዕኹም ይኸፍረኩም። እቶም ነዚ ነገር እዚ ሰሚዕና ንጠራጠር ዘለና ሰባት ከዓኒ ተዛዓበየት መልእኽተ ይዘያያ እቶም ከምኡ ዝብሉ ዘለው ውልቀ ሰባት እዘረባ እዚ ካብ ምንታይ ከም ዘምፅዎን ጭጢ ከዓ ከምፅኡ ከም ዘለዎምን ኣትሪርና ንሕተቶም እሞ ሽዑኡ ናብ መደምደምታ ንበፅሕ። ኣነ ብወገነይ እዚ ነገር እዚ ክሳብ ዘይወዓልክዎ ጭጢ ከምፅኡ ከም ዘይክእሉ ኣፀቢቀ የ ዝፈልጥ። ንስኹም ብወገንኩም ከዓኒ ይትረፍ እዚ ነገር እዚ ምስጢር ናይ ዓበይቲ ሃገራት ከማኒ ክሕባኣሉ ኣብ ዘይክእል ግዜ ወላ ሓንቲ ጭብጢ ንዘይብሉ ጠቐነ ከጠራጥረኩም ይኹን ከተሓሳስበኩም ፈፂሙ ኣይግባእን። እቶም ካብ ደገ ይኹን ካብ ውሽጢ ነዚ ነገር እዚ ክገብሮ ከም ዘይክእል ኣሚንኩም ክጥንቀቕ እምበር ክፈርሕ ከም ዘይብለይ ሞራል ዝሃብኩምኒ ተጋሩ በዚ ኣጋጣሚ ካብ ልበይ ከመስግነኩም ፈቱ። እቶም ነዚ ነገር እዚ ብስምዒት ዝረኣኹሞ እውን እዚ ሕማቅ ግዜ ዝወለዶ ሽግር ምዃኑ ስለ ዝርዳእኒ ኣይፈርደልኩም ነይ። እንተቶም ኮነ ኢሎም ፅልእን ቅርሕንትን ከጋፍኩም ዝፅዕሩ ዘለዉ ሰባት ግን ኩልና ዓገብ ክንብሎም ሰብኣዊ ሓላፍነት ከም ዘለና መልእኽተይ ክሕልፍ ፈቱ። ኣብ መወዳእታ ኣብ ዘለናዮ ሰላምን ፍቕርን የውርደልና። እግዚኣብሔር ኣምላኽ እዚ ሕማቅ ግዜ ይሕሊፉ ንዓና ዝኸውን ግዜ ይምፃልና ብዓይኒ ምሕረት ይጠምተና ሰሰናዩ